نعربي حموشة تحساس تدالو علتو زينات زلكم متسلقو بقدامنت أرئيس زينا حيلتات تግራይ بيت صحفت دمص ويانه تግራይ كم زفرارحوم تغليصو بانكي لمعت افريقيا قوطوي عبيت ኤርትራ كب زبل هزلو حدش استراتيجي ابريهو اتو تايه دنده نشوعات عامتن كلت ورحن ماسرتي تفريدو ديمقراسية ريبوبليك كونغو رواندا سمع سلام تفراريمن بوتين وتادرات يوكرين انتزي وصيم روسيا ندوباس تقواصرو مخانه اطنقيو زي خبركم تخاتلتي زين كالن زينات حتزلكم مصلهو كسام وداتام سايكصنو اندحتتكو ابزا چانال دما هنا يوترو تخاتلتن مخان سبسكرايب بمغوار سدرانا نختونو بخبري يقدمكم حيلتات تግራይ بيت صحفت دمص ويانه تግራይ كم زفرارحو من تغليصو تمال دحر قطري طرعان كسمعو مسعدكم زمصو كالوت ابالات حيلتات تግራይ بيت مسالي اب هنصا بيت صحفت غزياو محدار تግራይ ربشوميوم زتوسون ابالات حيلتات تግራይ بيت صحفت دمص ويانه تግራይ بمخاده نغازطኛታትን كالوت سرحتኛታትን تكالوتيوم نناب ገጾም ክخدو አገዲዶሞም በሰንኩ ድማ ፈኖ ቴሌቪዥን ድምጽ ወያነ ትግራይ ናስታት ክልተ ሰዓት ተቋሪጹ አጋግዜ ዳግም ከምዝ ጀመረ ካብ ሰራተኛታት ትካል ዘተረኸበ ሓብሬታ ይመላኽትም እቶም አባላት ሓይልታት ትግራይ ናብ ህንጻ ግዚያዊ ምሕዳር ትግራይ ምሳምርሑ እጥቆኹም አራጊፍኩም ናብ አዳራሽ ህንጻ ግዚያዊ ምሕዳር ትግራይ እተው ተባሂሉ ምስ ሓላፊ ቢሮ ሰላም ጸጥታን ትግራይ ሌተናል ጀነራል ፍስሐ ኪዳኑ ፍስሐ ማንጁስ ካልኦት አዘዝትን ተዛትዮም ازيومون تمثال حتوتات بمغرب مستمازست زتيوم مشت كباب ساعات سلستن فرقانا ناب احدهم كم زت تملسو تفريتم بتزاماد حبريتا بسنكتي ابتي كاوي تفطيرو زنبره وطرينه تخونتات نمدا بوليس زركبوم حيلتات صطتا نتكالا تلفزيون تግራይ ድምጽ ወያነ ትግራይ ንምክልኻል ኣብ ሓለዋይ ማምሲዮም ኣብዝ ሓለፋ ወርሃብተናይ ክልተ ዓመት ኩናት ከቲቶም ዝቆሰሉን ብህይወት ዝድሓኑን አባላት ንምነባብሮኦም ዝምልከት ጠለባት ከቅርቡ ምጽንሖም ይፍለጥም በመሰረት ስም ፕሪቶሪያ ዝበዝሑ ሓይልታት ትግራይ ብረቶም አውሪዶም ናብ ንቡር ናብራክም ለሱ ትጽቢት እኳን ተነበረ በሰንኪያ መንጎ ሰመዝ ትግራይን ፌደራላውን መንግስትን ዘሎ ምስሓብ ዘይምትእማን ከም ዝነበሩ ኸጽሉ ተገዲዶም ይርከቡም از خمزيلون كلو ابتا بسنكي ادما ገለ አባላት ሓይልታት ትግራይ ተማሊ ኣብ ወጥሪ ዝዋዕለት ከተማ መቐለ ድሕረ ቀትሪ ሓያሉ ነታጉል ተሰሚዑም ጠንቅናይቲ ካብ ውሽጢ ሓውልቲ ሰማዕታት ትግራይ ዝተሰምዐ ነታጉ ሰብ ሞያ ኣሰርናይቲ ፍንጃር ብሙሳድ እንታይ ምዃኑ ብንጹር የጻሪው ምንባሮም ተገሊጹም በትም ፍንጃር ኣብ ሰብ ዝበጽሕ ሓደጋ ከም ዘየለ ምንጭታት ፖሊስ ሓቢሮም ኣሎም ሎሚ ብዛዕባ ነታጉ አመልኪቱ ካብ ምንጭታት ጸጥታ ብዝተረኸበ ሓበሬታ መሰረት ብሰዓት ተመሊቱ ጻዊዱ ዝነበረ ምዃኑ ከም ዝተነጸረ ተፈሊጡሎም ሎም ከናባ ዳራሽ ሓውልቲ ሰማዕታት ክካየድ ዝተሓሰበ ኣኼባ ስለ ዝነበረ ንዑን ምህዋኽ ዝተወጠነ ከይኮነ ኣይተርፍን ዝብል ወረኡን ተሰሚዑሎ ባንክ ልማት አፍሪካ ቁጠዋዊ ዕቤት ኤርትራ ክብ ዘብል ዘሎ ሓድሽ ስትራቴጂ አብሪሁ ባንክ ልማት አፍሪካ በመላ ሀገር መሰረተ ልማትን ምሕያል ቁጠዋዊ ዕድላትን ምስፋሕን ርጉብ ኩነታትን ምፍጣርን ዘኽእል ግዚያዊ ስትራቴጂካዊ ውጥን ICSP 2025 ክሳብ 2027 ከም ዝሓንጸጸ ገሊጹም ኤርትራ ምስ ብድሆታት ትሑት አፍራይነት ክሊማዊ ጸጥታታት ውስንነት መሰረተ ልማትን ንኡስ ብሕታው ጽላትን እናገጠመት ምን ቁልቋል ቁጠዋዊ ዕቤት ተመዝግብ ከም ዝላዝገለጸ ባንክ ልማት አፍሪካ ኣብ ሰለስተ ቀንዲ ሜዳታት ማለት ጸዓት ማይን ጽሬትን ከሙን ቁጠዋውን ፋይናንሳውን ምሕደራ ነዝህ ወሓገዝ ከም ዘስፈሖ ሓቢሩም አመዳይ ጸዓት ባንክ ምስ ኤርትራ ብምትሕባር ዘተኣወምን ብርታዓዊ ዋጋ አገልግሎት ሓይሊ ኤሌክትሪክ ንምስፋሕ ኣብ ተተካ ጸዓታት ተኪሩ ከም ዝዓይ ኣብ መርበብ ሓበሬቱ ዘውጹ ሓበሬታ የረድእም አቅርቦት ጸዓትን ድሕርተ መሓይሹ ሓደ ነገር ንምፍራይ ዝግበሩ ወጻኢታት ከም ዝቕንሱ ኢንዱስትሪ ሕርሻ ከም ዝሕየልን ከሙን ንስራ ቤታትን ናኣሹ ትካላትን ሓደስተ ዕድላት ክፈጥረሎም ትጽቢት ከም ዝገብር ይገልጽ ባንክ ልማት አፍሪካ ቅልውላው ጸዓት ኤርትራ ንምቅላል ኣብ 2023 ናይ 50 ሚሊዮን ዶላር ምወላ ክገብር ምስ መንግስቲ ናይቲ ሃገር ስምዕ ኸቲሙ ነይሩ እቲ ገንዘብ ኣብ ከባቢ ከተማ ደቀ መሓረን ዝትከል ናይ 30 ሜጋዋት ፀሓያዊ መመንጨው ጸዓት ንምዕባል ክውዕል ምዃኑን ተሓቢሩ እዩ እቲ ባንክ ኤርትራ በቲ ዘይእኹል ዘይስሩዕ ክቡርን በካልን ቀረብ ጸዓት ክትሳቐህ ምጽንሓ ይገልጽ ፕሬዝዳንት ኢሳያስ አፈወርቂ ምስ መንግስታውያን ማዕከናት ዜና ብዘካየዶ ቃል ምሕትቱን ነቲ ካብ 120 ሜጋዋት ዘይሓልፍ ዝብሉ ዓቕሚ ናብ 360 ክብን ባል መደብ ከም ዘሎ ተዛሪቡ ነይሩ ኣብ ዘዋን እዚ ሃገር ኤርትራ
ኤርትራ ብሰንኪ ድሩት ናይ ምንጫው ዓቕሚ ብኸቢድ ናይ ኤሌክትሪክሲቲ ቅልውላው ተሓልፍ ዘላ ክብልቲ ባንክ ኣብ መወዳእታ ናይቲ ዝሓለፈ ዓመት ገሊጹ ነይሩ እዩ ዓላማ ናይቲ ፕሮጀክት ሓደስቲ ምንጭታት ጸዓት ብምምዕባል ነቲ ከዓቢ ዘለዎን ካብ ዝተፈላለየ ምንጭታት ዝርከብን ቀረብ ኤሌክትሪሲቲ ንምብርካት እዩ ይብል ብዛዕባ እቲ ምወላ ዝገልጽ ሰነድ ናይቲ ባንኪ ኣብ መወዳእታ 2022 ዝተወሳሰበ ስርዓተ መርበብ ኢንተግሬትድ ግሪድ ሲስተም ተሃገር ናይ 151 ሜጋዋት ዓቕሚ ከም ዝነበሮን ዝበዝሐ ካብቲ ብናፍጣ ዝሰርሕ ረስናዊ ምንጫዊ ዝርከብ ምዃኑ እቲ ጽብጻብ ይጠቅስም ካብዚ ድማ 35 ሜጋዋት ጥራዩ ንኣገልግሎት ዝውዕል ድማ ይብል እተን ዓቕሚ ዘመንጭዋ ማሽናትን ጀነሬተራትን ብእርጋንን ስእነት ናብዮትን ብቐጻሊ ዓዲ ውዕል ከም ዝኾነ ይፍለጥም كم صحابين دما مستمر بزتراخو تتقمتي كي ترفو اغلغلوت كرخو ايكالون ابت هاجر زلو زرغها الكتريكيسيتي تحت بمخانو 52 ميتاويت نايت حزب يشفن يبل اتي اباغور افريكان زغبر لمعاتاوي مدبات زمول بانك بتوسخيا بمغابيت نايز عمت ايرترا بانك لمعات افريكان نهنصت بروجكت صحياوي صعات زوعل توسخي 10 مليون دولار سم كم زختمه منستر زينا ايرترا اتو يمانه غبر مسقل ابوانو غليصون بارو يرسعن አቶ ታዬ ንሸውዓተ ዓመትን ክልተ ወርሕን ማእሰርቲ ተፈሪድዎ ሚኒስተር ዴኤታ ሰላምን አባል ቤት ምኽሪ ኦሮሚያ ነበር አቶ ታዬ ደንደአ ገበነኛ ኮይኑ ዝተረኸበሉ ክሲ ንሸውዓተ ዓመትን ክልተ ወርሕን ማእሰርቲ ተፈሪድዎም ላዕለዋይ ባል ስልጣን መንግስትን አባል ቤት ምኽሪ ክልልን ዝኾናቶ ታዬ በዚህ ፍቃድ ካብ ገዙ በዚህ ሕጋዊ መንገዲ ብረት መሓዝን ካላሽንኮቭ ዝዓይነቱ ናይ መጥቃዕቲ ሽጉጥን ምስሱሳ ዙርያ ተተኮስቲ ኣብ ገዙ በመሓዝኑ ተኸሲሱም ጠበቃቱ ታዬ ቢቢሲ አፋን ኦሮሞ ኣብዝሃቡ ሓበሬታ ሰለስተ ናይ መከላኸሊ መሰኸር ነይሮም ክስምዑ ዝግቦም ኣይተሰምዑን ንውሳነ ቤት ፍርዲ ነኽብር ጥርዓና ግን ኣለና ክብል ገሊጹም عقاب حقن تخصصات تايي دنديان ابغزوه بسترخب زي حقا واصوار كاتعو صنيهم يوم ابتخت عقاب حق خلته مساخر اقربو مسكريوم አቶ ታዬን ቤት ፍርድ ያብዛው መግለጽ ምክትል ኮሚሽነር ፖሊስ ፌደራል መላኩ ፈንታን በሰንኪ ስክፍታ ጸጥታ አጽዋር ከህበኒ ከምዝ ሓተቱ ሐሉት ያካላቱ ካብ ስልጣኖም በመልቃቅ አመልኪቱም ኮሚሽነርና ቤት ጽሕፈት ቀዳማይ ሚኒስትር አጽዋር ከወሃበኒ ዝሓትት ደብዳቤ ከጽሕፍ ከምዝ ነገሩ ሓቢሩም ቀጽሉነት ሽዑ ሚኒስተር ሰላም ዝነበረ ሕጂ ኣብ አሜሪካ አምባሳደር ኢትዮጵያ ዝኾነን ቢናልፍ አንዱ ዓለም ደብዳቤ ከጽሕፍሉ ከምዝ ሓተተ ነቤት ፍርድ አብሪሁም እንተኾነ ብጽሑፍ ዘይኮነስ በቃላት ከዕጠቁ ይሓይሽ በመባል ዝደለዩ አጽዋር ከዕጠቁ ኣብስም ከምዝ በጽሑ ገሊጹ ዲሞክራሲያዊት ሪፐብሊክ ኮንጎ ሩዋንዳን ስምዕ ሰላም ተፈራሪመን ፕሬዝዳንት ሩዋንዳ ፓል ፓጋሜን ፕሬዝዳንት ዲሞክራሲያዊት ሪፐብሊክ ኮንጎ ፌሊክስ ቲሺሴኬዲን ኣብ ዋሽንግተን ዲሲ ናይ ሰላም ስምዕ ማዕቀፍ ሰፊሕ ዘዋው ቁጠው ውህደት ፈሪሞም እዚ ድማ ኣብ መንጎ ክልቴን ሃገራት ዘሎ ግጭት ከበቀዩ ተባሂሉ ይግመትም ኣሜሪካን ዲሞክራሲያዊት ሪፐብሊክ ኮንጎ ኑን ቁጠውን ጸጋታውን ድሕነት ኣብ መዕቃብን ነረብሓ ክልቴን ሃገራት ዝኸውን ነዊሕ ዝጸንሕ ልምዓት ንምድንፋዕን ናይ ሓባር ተገዳስነት ከም ዘለውን ቃልኣቴን ናይ ነዊሕ ዋን ስትራቴጂካዊ ሽርክነት ስምዕ ፈሪመን ፕሬዝዳንት አሜሪካ ዶናልድ ትራምፕ ኣብዝ ተረኸብሉ ዝተኸተመ ስምዕ ሰላም በፕሬዝዳንት ዲሞክራሲያዊት ሪፐብሊክ ኮንጎ ፌሊክስ ቲሺሴኬዲን ሩዋንዳ ፖል ፓጋሜን እንኢዶም ዶናልድ ትራምፕ ስምዕ ሰላም ምስተኸተመ እዝን ዓለም ንኣፍሪካ ዓቢ መዓልቲ ይኽብል እዘን ክልተ ሃገራት ብዙሕ ዝሕብን ነገር ኣለዎን ኢሉ ፕሬዝዳንት ካጋሜ በወገኑ ፕሬዝዳንት ትራምፕ ዘይወገናዊ መራሒ ክብል ብምግላጽ ብቕጽበት ነቲ ዕድል ተጠቂሙ ሰላም ንምምጻዩ ክብል ገሊጹም ኣብ ዝሓለፈ ዓመት ኣብ ወርሒ ሰነ ኣብ መንጎ ሚኒስትራት ጉዳያት ወጻኢ ክልቴን ሃገራት ስምዕ ተፈሪሙ እዩ ቅድሚት ስምዕ ኣብ መንጎ መንግስትን ሩዋንዳን ዝድገፉ ዓመፅትን ኣብታ ብማዕድን ዝሃብተምት ምብራቃዊት ኮንጎ ዝካየድ ዝነበረ ውግእ ተጠናኺሩ ነይሩ እዩ ትራምፕ ሃገሩ ምስ ክልቴን ሃገራትን ምዝማዝ ኣገደስቲ ማዕድናት ሓድሽ ማዕጾ ዕድል ዝኸፍት ስምዕ ከም ዝፈርሙ ይዝግለጽ ትራምፕ ኣብ እዋን ዝርብ ሰላምቲ ስምዕ ሰላም ኣብቲ ዞባ ን10 ዓመታት ዝጸንሕ ኩናት ምቁራጽን ቋሚ ተውሲ ምቁራጽን መፍትሕ ኣጽዋር ዓመፅቲ ምምላስ ተመዛበልቲ ንብርቲ ናብ ገጾም ከምውን ሓድሽ ማዕቀፍ ቁጠባዊ ብልጽግና ዘጠቃልል ምዃኑ ገሊጹም ትራምፕ ኣብ ክልቲኦም መራሕቲ ጽኑዕ እምነት ኣለኒ ብምባል ነቲ መብጽዓ ክንሕልዎ ኢና ክብል ወሲኹ ገሊጹ ፑቲን ወታደራት ዩክሬን እንተ ዘይወጽዮም ሩስያ ንዶንባስ በኃይል ክትቋጽሩ ምዃና አጠንቂቁ
ፕሬዚደንት ሩሲያ ቭላድሚር ፑቲን እዚ ክሳብ ዝፍጸም ኣብ ዩክሬን ዝካየድ ዘሎ ኩናት ክውዳእ ከም ዘይክእል ብምግላጽ ሰራዊት ዩክሬን ካብ ምብራቃዊ ዶንባስ ክወጽእ ከም ዘለዎ ደጊሙ አጠንቂቖም ንሱ ንኢንድያ ቱዴይ ኣብ ዝሃቦ ሓበሬታ ወታደራት ዩክሬን ወይ ካብ ዞም ግዝኣታት ክወጽኡ እዮም ወይ ድማ ብሓይሊ ሓራ ክነውጾም ኢና ክብል ሞስኮ 85 ሚታዊት ዶንባስ ትቋጽሮ ፕሬዚደንት ዩክሬን ቭላድሚር ዜሌንስኪ ምስሓብ ሃገሩ ከም ዘይቅበል ድማ ገሊጹ ፑቲን ነዚ ዝገለጸ ፕሬዚደንት ዶናልድ ትራምፕ መራሒ ሩሲያ ኣብ ሞስኮ ምስ ተዘራረብቲ ሰላም ኣሜሪካ ድሕሪ ምዝራቡ ነቲ ኩናት ደው ከብሎ ይደሊ ድሕሪ ምባሉ እዩ ሎኽ ትራምፕ ኣብ ሞስኮ ስቲቭ ዊትኮፍ ምስ ልኡኽ ዩክሬን ኣብ ፍሎሪዳ ክራኸቡ መደብ ኣለዎም ትራምፕ ቲቤ ሶሉስ ኣብ ክሬምሊን ዝተኻየደ ዝርብ ከምኡ እዩ ብምባል ድሌት ክልቲኦም ወገናት ስለዚ ሓተት እንታይ ከም ዝኸውን ንምዝራብ ኣንጊሂና ኢና ኢሉ እቲ መበገሲ ውጥን ሰላም ኣሜሪካ ገና ኣብ ትሕቲ ቁጽር ዩክሬን ዝርከቡ ከባቢታት ዶንባስ ንፑቲን ክወሃብ ሓሳብ እኳ እንተቕረበ ጋንታ ዊትኮፍ ኣብ ሞስኮ ሓድሽ እማመ ከም ዘቕረበት ይርዳእ ፑቲን ቅድሚ ናብ ደልሂ ዝገበሮ ወግዓዊ ዑደት ምስ ኢንድያ ቱዴይ ኣብ ዝገበሮ ቃለ ምሕትት ነቲ ብዊትኮፍን ጃረድ ኩሽነርን ዝቐረበ ሓድሽ ውጥን ከም ዘይረኣየ ገሊጹ ዝኸበርኩም ተኸታተልቲ ሎሚ ዝብልናዮም ሰናዶና ኣብ ዝወዲና ለና ምሰና ብምጽናሕኩም ብልብነ መስክን በብዘለኹም ሰላም ተመነና